بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱህ። ኣስተምህሮና ኣገዳሲ ኣስተምህሮ ኣድሩስ ኣልሙሂማ ዝብል ንነዊሕ ግዜ ዝተፈላለየ ኣርእስቲ ክንከታተል ጸኒሕና። ሎሚ እውን ብሓድሽ ኣርእስቲ ምስ ክቡር ሸኽና ሸኽ ኑር ሑሴን ሒዝናዮ ንቐርብ። ሎም መዓልቲ እውን ክንቅጽል ኢና ኣብኡ። ብመጀመርያ ሸኽ ኑር ሑሴን እንኳዕ ደሓን መጻኹም። እንኳዕ ደሓን ጸናሕኩም ወልሙሻሂዲን። ወዓለይኩም ሰላም ወረሕመቱላሂ ወበረካቱ። ባረከላ ፊክ ሸኽ ኑር ሑሴን። ኣልሓምዱሊላህ፣ ተውፊቕ ናይ ረቢ ስብሓን ወተዓላ ኣብዚ ዝሓለፈ ግዜታት ንብዙሕ ኣርእስታት ኣልዒልና ክንዛረብ ቀኒና። ሎሚ እውን ምስቲ ዝሓለፈ ካብኡ ኣገዳስነቱ ዘይውሕድ፣ ኣስላማይ ኣብዛ ዱንያ እዚኣ ኣብ ዝሃለወላ ኩላ ግዜ ናብ ረቢ እንዳቀረበ እዩ ዝኸይድ፣ ካብ ኣዱንያ እንዳተፋነወ እዩ ዝኸይድ። ኣብዚ ነዊሕ ጉዕዞ እዚ ዝኸደሉ ሚዛን ክህልዎ ኣለዎ። ረቡና ዓዘ ወጀል ከመይ ኢሉ ወዲ ሰብ ናብ ረቢ ክቐርብ ከም ዘለዎ፣ እንታይ ዓይነት ተስፋ፣ እንታይ ዓይነት ፍርሒ ክገብር ከም ዘለዎን ኣልኸውፍ ወረጃእ ዝበሃል። እዚ ኣልኸውፍ ወረጃእ ዑለማእ ኣብ ክታብቲ የስፍርዎ እዮም። ከምኡ እውን ኢማም ነወዊ ረሕመቱላሂ ዓለይሂ ኣብዚ ክታቦም ባቡል ጀምዒ በይነ ኣልኸውፊ ወረጃእ ኢሎም። ወዲ ሰብ ስኒ ፍርሕን ተስፋን ክልቲኤን ብሓንሳብ ከዋህልለን ኣለዎ፣ ብሓንሳብ ኣጻሚዱ ክኸይድ ኣለዎ ዝብል ኣብዚ ናይ ኸውፍ ወረጃእ ኣብኡ ኢና ክንዛረብ። ኢንሻኣላህ መኽፈቲ ክትገብረልና። طيب، الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. طبعا هذا الخوف والرجاء يعتبر من أعمال القلب. هذا من أعمال القلب. እንታይ ማለት እዩ? ሓደ ሰብ ፍርሃቱን ተስፍኡን ካብ መን ክኸውን ኣለዎ? ካብ ረቢ ክኸውን ኣለዎ፣ ካብ ጎይታ ክኸውን ኣለዎ። እዚ ኣወል ሙሂም ክንፈልጦ ዘለና። ዳሕራይ እንታይ ድዩ፣ ኩሉ ግዜ ኣብ ናትና ዲን ሚዛን ዘለዎ ኢኻ ትኸይድ። ኩሉ ነገር ሚዛን ኣለዎ። ያ ሰላም። ሓንሳብ ሓንሳብ እንተ ደኣ ሓደ ዝያዳ ጌርካዮ፣ ዓለ ሓሰብ እቲ ሓደ ነቲ ገዲፍካ ሽወያ ጽቡቕ ኣይመጽእን እዩ ኣብ ዲን። ኩሉ ግዜ ማዕረ ማዕረ ጌርካ ክትከይድ ኣለካ። ያ ሰላም። እወ፣ ሕጂ እንታይ ኢሎም ዑላማ፣ ገለ ሰብ ኣሎ፣ ንረቢሲ ጥራይ እንዳፈርሐ ዒባዳ ይገብር። ዒባዳ ይገብር። እንዳፈርሐ፣ ፍርሃት ጥራይ። ኣይዋ። ረቢ ኣይቕፍረለይን እዩ፣ ረቢ ናር ክእትወኒ እዩ፣ ረቢ ገለ መለታት። እዚ ሕማቕ እዩ፣ ጽቡቕ ኣይኮነን። ስብሓንላህ። መራ፣ እዚ ተስፋ የቑርጸካ እዩ። ጠብዓን ብኡ ገይሩ እውን ሸይጣን ምምክን ኣብ ሕማም የብጽሓካ። ሕማም ናይ ነፍሲ ዝበሃል ብኸምኡ እዩ ዝመጽእ። ገለ ሰባት ዝሓሙ ኣለዉ ናይ ነፍሲ፣ ካብ ምሒር ፍርሃት፣ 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 ፍርሃት ኣብ ልቦም ይኣቱ። ተስፋ ቆሪጹ። ተስፋ ቆሪጹ፣ ኻላስ፣ ኣብ ልቦም ይኣቱ ኩሉ። ረቢ ኣነ እኮ ሱቕ ኢለ እየ ዝሰግድ እምበር ረቢ ይቕበለለይን እዩ። ኣነ እኮ ሱቕ ኢለ እየ ዝጸውም እምበር ረቢ ዱዓ ናተይ እኮ ዱዓ ሱቕ ኢለ እየ ዝገብር እምበር ኣይቕበለለይን። ያ ኣላህ። እዚ ፍቱህ ኣይኮነን። إنه لا ييأس من روح الله إلا القوم الكافرون ኢሉ ረቢ ስብሓነሁ ወተዓላ። እዚ ጽቡቕ ኣይኮነን። ከዛሊክ ብሕጽር ዝበለ ንቕድም ክነፍልጣ ኢልና እምበር ዳሕራይ ስፍሕ ዝበለ ምምክን እንዳቐጸልና ንኸይድ። ገለ ሰብ ከኣ ኣሎ፣ ኣብ ተስፋ። ጥራይ ኣብ ተስፋ። ያዕኒ 100 ካብ 100። غفور رحيم። غفور رحيم። ረቢ ጎይታ፣ ንሕና ምን እመት መሓመድ እንዲና፣ ሸፊዕ ኣቡ ፋጢማ ኣለና እንዳበለ ኸኣ ድሌቱ ተኣሽሙ ሙጠምን። ያዕኒ ምስኡ ኸኣ ብልዓክስ ሓንሳብ ሓንሳብ ወላ ተቕሲር እንዳገበረ፣ ዘንቢ እንዳገበረ ከማን ንነብሱ ተኣሽሙ። ያዕኒ لا يأمن مكر الله كذلك إلا القوم الخاسرون። كذلك። ሕጂ ክልቲኡ እዚ ተዋዙን ክትገብር ኣለካ። ሹፍ፣ ሕጂ ገሊኦም ኣለዉ ኣብ ተስፋ ጥራይ ዝዓብዱ፣ ሙርጂኣ ይበሃሉ፣ እዚ ጌጋ እዩ። ጥራይ ናይ ተስፋ ረጃእ ጥራሕ ገይሩ። ረጃእ ገይሮም ዝዓብዱ፣ ፍርሃት ዝበሃል ዘይብሎም፣ እዚ ጌጋ እዩ። ከዛሊክ ተስፋ ቆሪጾም፣ ኩሉ እዚ ሓራም እዩ፣ እዚ ሙንከር እዩ፣ ኩላ ነሰብ ተስፋ ይቆርጽዋ፣ ረቢ ይቕፍረልካን እዩ፣ ናር ክእትወካ እዩ፣ እዚ ጥራይ ከኣ ነስኣል ከምዚ ከኣ እዚ ኢሎም ንረቢ ዝዓብዱ ኣለዉ፣ ስብሓነ ወተዓላ፣ ዒባዳ ዝገብሩ ኣለዉ። ከዛሊክ ገለ ሰብ ከማን ኣለዉ ጥራይ ብመሓባ። ኻላስ፣ ኣነ እኮ ኣይግድሰንን እዩ፣ ወላ ጀና ናር ዝኣተኹ ጥራይ መሓባ ናይ ከምኡ ከኣ ኣይበሃልን እዩ። ወላ ረቢ ናር እቱ ምእንቲ ጀና ኢለ ኮንኩ፣ ወላ ካብ ናር ፈሪሄ ኮንኩ። ኣነ ጥራይ ንረቢ መሓባ ስለ ደለኒ እየ ንረቢ ዝግዝኦ፣ ገለ ከዓ ዝብሉ ኣለዉ። እዚ ሕጂ ከዓ ጌጋ እዩ። ካብቲ ናይ ረሱል ወፁ ኣለዉ። ወፁ ኣለዉ። اللهم إني أسألك الجنة وأعوذ بك من النار። ጠብዓን ብዙሕ ኣሎ። ኣይዋ። ሓታ ረብና ኢሉና ጀና ሕተቱ፣ ካብ ናር ተዓወዙ፣ እዚ ኩሉ ኩሎ፣ እዚ ኸዚሮ ክገብርዎ ዝፍር ኣይኮነን። ኣይዋ። ሕጂ እንታይ እዩ? መሓባ ኢሎምዎ ልክዕ ከም ርእሲ እዩ። ያ ሰላም። እዛ ዑፍ ክትነፍር ከላ፣ ድሕር ሓንቲ መንገፍገፋ፣ ከም ገለ ኮይና፣ ተሰይራ ወይ ገለ። ተሰይራ ወይ ገለ ኸለል ኣለዋ። ኸለል እንታይ እዩ? እዋ፣ ብልሽት። ብልሽት ኣለዋ። ጽቡቅ ጌራ ክትነፍር ኣይትኽእልን እያ። ናዓም። ወይ የማነይቲ ወይ ጸጋመይቲ። ናዓም። ሕጂ ኢሎሞ እቲ መሓባ ርእሲ እዩ። መሓባ ንረቢ ናይ ብሓቂ መሓባ ተሊካ ብዙሕ ጽቡቅ ዒባዳ ክትዓብድ ትኽእል ኢኻ። ምስኡ፣ ኸውፍ ወረጃእ ልክዕ ከምዚ መንገፍገፍ ማለት እዩ። ኸላስ። ብሓንሳብ እየ። ያ ሰላም። ሽዑኡ ኣሎ ግዜ ኣሎ፣ ግዜታት ኣሎ፣ ነየን ዝያዳ ትገብር፣ ምምክን መጻና ኸውን። ናዓም። ኣብ ግዜ ሕማምካ ድዩ፣ ኣብ ግዜ ገለ ድዩ፣ ገለ ክመጻና እዩ። ያ ሰላም። ናይ ተስፋ ክትገብር። ናዓም። ላኪን ከምዚ እዩ ዝኸይድ። ማዕረ ማዕረ እዩ። ሓንሳብ ጽቡቕ ትገብር፣ ተስፋ፣ ኣልሓምዱሊላህ፣ ወፈቐኒ ኢልካ ሕጉስ ትብል። ማዕስያ ክትገብር ከለኻ ትፈርሕ። ትፈርሕ። እንታይ ደኣ ወላሂ ኣነ ጽቡቕ ጸኒሐ ደኣ እንታይ ኮይነ ሕጂ ኸኣ? እታ ቀልቢ እባ ከም ገሊኣ ኢልካ ረቢ መሊስካ ትምለስ። ከምዚ እዩ ተዋዙ እንዳገበርካ። መራ እቲ ክበዝሕ የብሉን፣ መራ እቲ ክበዝሕ የብሉን። ያ ሰላም። እዚ ተዋዙን ከምዚ እንዳበለ እዩ ናብ ረቢ ክኸይድ ደብጽሓካ። ያ ሰላም። እቲ መንፈርፈር ናዓም። መገዲ ረቢ ዝወስደካ ማለት እዩ። ያ ሕጽር ሰላም። ዝበለ እቲ መገዲ። ጽቡቕ መግለጺ፣ ማሻኣላህ። ካብቲ ክትብሎ ዝጸናሕካ እውን እዚ ኣልኸውፍ ወረጃእሲ ኣዕማል ናይ ቁሉብ እዩ ኢልካ ጀሚርካያ። ናዓም። ሕጂ እንታይ ኣለና ማለት እዩ? ዒባዳታት ምስ ረቢ ዘራኽበና ናይ ቀልቢ ኣሎ፣ ናይ መልሓስ ኣሎ፣ ናይ ኣካላት ኣሎ ማለት እዩ። ናዓም፣ ናዓም። ሕጂ ብኣካላት ዝስራሕ እዚ ሰላት መሰለን ርኩዕ እዩ፣ ስጁድ እዩ፣ እዚታት ኣዕማል ናይ ኣካላት ይኸውን ኣሎ። ሓጅ ድዩ ገለ ኩሉ ግዜ እዚ ግዳማዊ ጠዋፍ ንገብሮ ወይ እወኒ። ጠዋፍ ድዩ? ሕጂ ኣዕማል ቁሉብ ካብኣተን እያ እዚኣ፣ ካብ ኣዕማል ቁሉብ ካብቲ ኣገዳሲ ትኸውን ኣላ ማለት ድዩ እዚኣ? ናዓም፣ ናዓም። ሕጂ ሓታ እታ ዒባዳ ዝበሃል ሲ፣ ናዓም። ተኣሽሙ ክገልጽዋ ከለዉ ብናይ ሸርዓ ኣረኣእያ ናዓም። እንታይ ኢሎም? ዒባዳ ኢስሙን ጃሚዕ لكل ما يحب الله ويرضى من الأقوال والأفعال الظاهرة والباطنة. الظاهرة والباطنة. ያ ሰላም። ሹፍ ሕጂ ዒባዳ ዝበሃል ከምዚ ጥራይ ኣብ ሰላት ኣብ ገለ ገለ ተወሰነ ነገር ኣይኮነን። ብዙሕ ዘጠቓለለ እዩ። اسم جامع لما يحب፣ ረቢ ከዓ ብዙሕ እዩ ዝፈቱ። ያ ሰላም። ረቢ ዝፈትዎ ዒባዳታት ኣሎ። ያ ሰላም። ሕጂ ንሕና ረቢ ከም ዘሎ ፈሊጥና ሓደ ይግብኦ እዩ ክንግዝኦ። ክንግዝኦን ክንዓብዶን ይግብኦ እዩ ፈሊጥና። ክልተ። ዳሕራይ ብርእስና ድሕር ምሂዝና ከመይ ጌርካ ከም ንግዝኦ ጠፊእና ማለት እዩ። ያ ሰላም። ከመይ ኢልና ከም ንግዝኦ ንሱ ዝፈትዎ እዩ ደርእየና። ኣነ ዝፈትዎ ዒባዳ ከምዚ እዩ። ያ ሰላም። ከምዚ ጌርኩም ተገዝኡ ንብለና። ሕጂ ንሕና ከዓ እሺ ንብል በቲ ናይ ረሱል ዝመፀ ናዓም። እቲ ዝፈትዎ መገዲ ማለት እዩ። ያ ሰላም። እዚኣ ድሕፅር ዝበለት። ያ ሰላም። ኣይዋ። ሕጂ እቲ ንሱ ዝፈትዎ ናይ ግዳማዊ ይኹን፣ ቃላዊ ይኹን፣ ናይ ልቢ ይኹን፣ ናዓም። ኩለን በተን መንገዲ ኢና ክንከይድ ዘለና። ኣይዋ። ንሱ እዩ ዝፈትዎ ነገር ብዋሕይ ክመጻና ኣለዎ። ያ ሰላም። ቁርኣን ሱናን ከዓ ዋሕይ ነስ ይበሃል። ኣይዋ። ካብ ኪታብን ካብ ቃል ሱና። ናይ ረሱል ሰለላሁ ዐለይሂ ወሰለም ዝመጻና ነገር ናዓም። በዚ ኢና ከመይ ጌርና ረቢ ዝፈትዎ ንፈልጥ። ያ ሰላም። ንግዝኦ በዚ ዝፈትዎ ኸላስ ፈሊጥና ኣለና። ያ ከመይ ሰላም። ገይሩ ከም ዝግዛእ። ናዓም። እቲ ዓደድ ናቱ ድዩ? እቲ ግዜ ናቱ ድዩ? እቲ ቦታ ናቱ ድዩ? ኩሉ እዚ ረቢ ርእዩ ኣቢሉና፣ ገሊጹልና ማለት እዩ። ያ ሰላም። ናዓም። እዚኣ ሕጂ ካብቲ ቅድሚ እቲ ኣልኸውፍ ወረጃእ ምእታውና ኣገዳሲ ዝኾነ ነቲ ንደልዮ ዘለና ናይ ዒባዳ ስኒ ሚዛን ኣለዎ። እቲ ዒባዳ ኸማነ። ሕጂ እቲ ግዳማዊ፣ እቲ ልባዊ እንድዩ እዚ ናይ ኣልኸውፍ ወረጃእ። ሕጂ ኣብቲ ግዳማዊ እውን መጀመርያ ልቢ ምስ ጠዓየ እንድዩ እቲ ግዳም ዘዕረይ። እቲ ግዳም እውን እቲ ሰብ ዝሪኦ እውን ኩሉ ሸርዒ ዓቐን ገይሩሉ እዩ። መሰለን መቕሪብ ሰለስተ ረክዓ ስገድ። ወላሂ ሎምስ ደሓን ድኻም የለን፣ እስከ ኣርባዕተ እንዶ ንግበራ ተኢልካስ ተቐባልነት የብላን። ናዓም። ምኽንያቱ ካብቲ ሚዛን ወፂኻ ኣለኻ። ወፂኻ ኣለኻ ማለት እዩ። ወላ ኣብቲ ኣዝካር እውን ኣለና፣ ሕጂ ድሕሪ ሰለዋት ድግበር እውን ኩሉ ስኒ ወላ ኣብቲ ኣዕማል ሲ ሚዛን ክንከይድ ኣለና ማለት እዩ። ሳሕ፣ ኩሉ ከም ዝበልካዮ ናይ ናዓም። ቀልቢ ሚዛን ኣለዎ። ናዓም። ናይ መልሓስ ንብሎ ዒባዳታት ናዓም። ከዛሊክ ሚዛን ኣለዎ። በቲ ሸርዒ፣ እቲ ሚዛን ኩሉ ሸርዒ እዩ። ናዓም። እቲ ረብን ረሱልን ዝበልዎ እሱ እዩ እቲ ሚዛን። ካልእ ሰብ ሚዛን ኣይኮነን። ዝኾነ ሰብ ካልእ ሚዛን ኣይኮነን፣ ነቲ ንሰርሖ ማለት እዩ። እዚ እዩ እቲ ሚዛን። ዳሕራይ ናይ ኣካላትና ንገብሮ ከዓ፣ ብደገ ንገብሮ ከዓ፣ ከዛሊክ እቲ ኩሉ ሚዛን ኣለና። ኪታብ፣ ቁርኣንን ሱናን እዩ። እዚ እቲ ሚዛን። ሕጂ ካልኣይ ኩሉ ከዓ ተኣሳሰረ እዩ። እንታይ ኢሎም ረሱል ሰለላሁ ዐለይሂ ወሰለም? ألا في الجسد مضغة. مضغة. إذا صلحت صلح الجسد كله. الجسد كله. فإذا فسدت فسد. ሕጂ ናይ ኢማን፣ قوة الإيمان ኣብ ምንታይ ይረአ? ኣብ መልሓስካን ኣብ ኣካላትካን ይረአ። ዳሕራይ ድሕሪ ኣካላትካ ዓመል ሳልሕ ኣብዚሑ ኸ መሊሱ ናበይ ይምለስ? እቲ ናይ ኢማን ይውስኽ ድማ። ናይ ኢማን ከዓ ናብ ቀልብኻ ይምለስ። እቲ ፋኢዳ ይውስኽ ዝያዳ። ኣይዋ። ሕጂ ክልቲኡ ተተሓዘ እዩ። እቲ ኢማን ቀዊ ክኸውን ከሎ፣ ኣብቲ ኣሽሙ ይረአ። ኣብ ግዳም። ኣብ ግዳምካ ከዓ ሙጃሃዳ ጌርካ ጽዒርካ ዓመል ሳልሕ ተብዚሕካ ከዓ መሊሱ የዝዳድ ኢማን። እዚ ላኪን እንታይ ኣሎ ገለ ሰብ ሕጂ፣ ናይ ደገ ክሰርሕ ኣይደልን። መሰለን እንታይ እዩ? ኣስለን እቲ ኢማን እኮ ብቀልቢ እዩ። ናይ ቀልቢ ገለ መለ ብለካ። ላኪን ድሕሪ ሰላት ዘይገብር ወላ ስያም ኣይብል ገለ ተኮይኑ እዚ ሓቂቃ ኢማን ኣይኮነን። ኢማን ما وقر في القلب وصدقه العمل. ክትርጎም ኣለዎ ብታእሽሙ ማለት እዩ። ኣብ እዚ ኣካላት። ጌጋ ኣይበሃልን እዩ። ሕጂ ኣይ ጸሊም ናይ ተኸደንካ ኣይኮነን፣ ሕጃብ ናይ ዝገበርካ ኣይኮነን፣ ቀልቢ ጽረ እምበር ገለ ብላ፣ ላ። እዚ ኣምር ናይ ረቢ እዩ። ከምኡ ኣይበሃልን እዩ። ኣይዋ። ኩሉ እቲ ዲን ናይ ቀልቢ ኣሎ። እቲ ዝበለካ ኣዋምር ናይ ደገ ክማን ከተማልኦ ኣለካ። ያ ሰላም። ላኪን ዓክስ ተኮይኑ፣ መተላ፣ ሚሳል፣ ናይ ደገ ናይ ሙእሚን ጭሕሚ ገይሩ፣ ገለ ገይሩ፣ ውሽጢ ድሕር ዘይኣመነ፣ እዚ ምሽክላ እዩ፣ እዚ ኒፋቅ እዩ። ኒፋቅ እዩ። እዚ ምሽክላ እዩ። ላኪን ኩሉ ተዋዙን ኣሎ። ኢማን ኣብ ቀልቢ ኣሎ፣ በርዱ ኣብ መልሓስ ነማልኦ ነገር ኣሎ፣ ኣደብ ኣሎ ምስ ረቢ። ስቕ ኢልካ ኣይኮንካ ንኣፈይ መጺኒ ኢልካ ትዛረብ። ከምኡ እንተትኸውን ኣስላማይ ዝኾነ ምስ ተዛረበ። ንምንታይ ሕጂ ገለ ሰባት ወላ እቶም ኣህለ ዲን፣ ሃጠው ቀጠው ዘይዛረቡ፣ ኣብ ደይእተዎም ደይእተዉ? ሰበብ እንታይ? ረቢ ስለ ዝፈርሑ። ክሕተትዋ እዮም። ዝኾነ ዘረባ ሓላፍነት ኣለዋ። ያ ሰላም። يوم القيامة ንምንታይ እዚኣ ተዛሪብኩም? ጠቅም ما يلفظ من قول ኣይዋ፣ من قول إلا لديه رقيب ኣይዋ፣ عتيد. ኣይዋ። ረሱል ሰለላሁ ዐለይሂ ወሰለም ኢሎምና ጠንቂቖምና እዮም። كذلك من كان يؤمن بالله واليوم الآخر فليقل خيرا أو ليصمت. ኣይዋ። من حسن إسلام المرء تركه ما لا يعنيه. حتى في كلام. سبحان الله. كل شيء. ኣይዋ። እምበር ከምኡ እንተትኸውን ካብ መን ሓሚቑ ሰብ ኩሉ ድላዩ ምስ ተዛረበ። ኣዎ። ላኪን ላ ኣይኮነን። ናም። ድላይካ ኣይትዛረብን ኢኻ። ያ ሰላም። ተድልየካ ጥራይ ትዛረብ፣ ጠቕመካ ናይ ኣዱንያ ናይ ኣኼራ ተኾይና፣ ናይ ኸይር ተኾይና፣ ንሰብ ክተተዓርቕ ተኾይና፣ ወይ ንሰብ ኣኼራ ክተዘክር ተኾይና፣ ዝኾነ ነገርሲ ናብ ረቢ ዘቕርበካ ነገር። ኣይዋ። ጽባሕ ንግሆ ኣብ ቅድሚ ረቢ እዚኣ ተዛሪብካ፣ ብሰንኪ ንእሽተ ከላም ምምክን መጻና ኸውን ዝኸፎ ረጃእ እንድዩ። ሱብሓነላህ። ኩሉ ግዜ እዋ። ጽብቕቲ ተኾይና ኣብሽር ግበር፣ ስርሓያ፣ ተዛረባ። ሕማቕ ተኾይና ምምክን ሓንሳብ ወላሂ ብዛ ሓንቃ ምምክን ኣብ ገለ ትእትወካ ማለት እዩ። ሱብሓነላህ። ስለዚ እዚ እቲ ሚዛን ማለት ናይ መልሓስካ ሚዛን ኣሎ፣ ናይ ቀልብኻ ሚዛን ኣሎ፣ ናይ ኣካላትና ሚዛን ኣሎ። ስለዚ እዚ ዘፍርሃካ በይነ ልኸውፍ ወረጃእ ማለት እዩ። ያ ሰላም። ኣነ ሕጂ እንታይ ድየ ቢለ፣ ቅንዲ ኣብቲ ውሽጢ ኣርእስቲ እዚ ኣልኸውፍ ወረጃእ ዓብዪ ኣርእስቲ እዩ። ብዝያዳ ኣብቲ ኣቲና ምስ ረኣናዮ፣ ዘፍርሕ ነገራት ኣሎ፣ ተስፋ ዝህበካ ኣሎ። በስ ኩላ ግዜ ስኒ እዚ ሸርዒ እዚ፣ እዚ ዲንና እዚ ስኒ ረቡና ዓዘ ወጀል እንታይ ኢሉ? "ወጀዓልናኩም ኡመተን ወሰጣ።" ማእከላይ እዩ። ካብ ዓቐን ንላዕሊ ክትሓልፍ የብልካን፣ ካብ ዓቐን ንላዕሊ ከተጉድል። ወላ ኣብ ሸጃዓ ከማኒ ሰብ ደፋር ክኸውን ኣሎ፣ ኣብ ሓቂ ተሪር ክኸውን ኣሎ ትብል። ግን ድፍረት ኣለኒ ኢልካ ንኹሉ ዓነውነው ኣይተብሎን ኢኻ። ላ፣ እንታይ ድዩ ሕጂ ናም። ኩሉ ካብ ከም ዝበልካ ካብ ቦትኡ ተወፂኡ። ያ ሰላም። ሕጂ መሰለን ድፍረት ኣብ ቦትኡ ደፋር ክትከውን ኣሎ። ናም። ላኪን ስቕ ኢልካ ድሕር እቲ ድፍረት ምስ ዓበይቲ ምስ ዓበይቲ ገለ መለ ተኾይኑ ሕጂ ካብቲ ኣሽሙ ወፂኡ ኣሎ። ካብቲ እቲ ስርዓት። ድፍረት ኣይበሃልን እዩ። እዚ ካልእ ሽም ይህልዎ እዩ። ናም። ስቕ ኢልካ እወ፣ ጠገለ ምስኣን እዩ። ጠገለ ምስኣን ደፋር ከም ሞት ገለ መለ ዝብልዎ እዩ። ኣብቲ ኣሎ ድፍረት ደድልየካ ድፍረት እዩ። ናም። ከዛሊክ ኣሎ ኾፍ ደድልየካ ኣሎ፣ ፍርሃት ናይ ረቢ ገለ መለ። ላኪን ካብ መጠን ከዓ እቲ ፍርሃት ከዓ፣ እቲ ኣሽሙ ክትከውን የብልካን። እዚ እቲ ፍርሃት ከዓ ኩሉ ሚዛን እዩ። እዚ ከዓ ብምንታይ ኢኻ ትወስዶ? ብልምምድ ኢኻ። ሓታ ብዲን ከምኡ እዩ ዝብለካ። ሓደ ሰብ ሕጂ ሰብሪ ድሕር ዘይብሉ፣ ሰብሪ ኣድላይ ዋጅብ እዩ። ናም። ሰብሪ ክመጾ ይጽዕር። ومن يتصبر يصبره الله. يصبره الله. صح؟ ናም። ሓታ ኢሎምና እዮም። العلم بالتعلم ናም። والحلم بالتحلم. بالتحلم والصبر والصبر كذلك. بالتصبر. ومن يستعفف يعفه الله، ومن يستغني، ومن يتصبر يصبره. وما أعطي أحد عطاء أوسع من الصبر. ያ ሕጂ ሰላም። ኩሉ ኣሎ ብተድሪብ ትበጽሖ ኣሎ። ያ ሰላም። ብተድሪብ ብነፍሲ። ከምዚ ርያዳ ሓደ ሰብ ኩዕሶ ክጻወት ድዩ ወላ ኣካላቱ ከብል ድዩ ኩሉ ተድሪብ ዝገብር። ቀስ ብቐስ። ቀስ ብቐስ ከምኡ ክትበጽሖ ትኽእል ኢኻ። እቲ ረቢ ዝደልዮ ጠባያትን እቲ ዝደልዮ ሲፋት ናም። ተኸሉቅ ኣሎ፣ ኣኽላቅ ጠባይ ዝደልዮ ረቢ ኣሎ፣ ጠባይ ናይ ቀልቢ ኣሎ፣ ጠባይ ናይ መልሓስ ኣሎ፣ ጠባይ ከዓ ናይ ኣካላትና ኣሎ። እዚ ሕጂ እንታይ የድልየና? ተዋዙን ክንገብር ዕልሚ የድልየና፣ ሪያዳ የድልየና፣ ነታ ነብሲ ምውጣን ሽወያ ሰብር ጌራ ሙጃሃዳ ምጽዓር የድልየካ ማለት እዩ። ያ ሰላም። እዚ የድልየካ። ልክዕ ሕጂ እዛ ዝበልካያ ገለ ሓንሳብ ሓንሳብ ኣሎ። ኢነመ ሰብር ቢተሰቡር፣ ምስ ረኣኻ እንዳተምሃርካ ትወስዶ ኣሎ። ገሊኡ ኣሎ ማሻኣላህ ረቢ ዝሃቦ ኽልቃ ናቱ ይኸውን። ናዓም። ወሊዛሊከ ነቢ ዓለይሂ ሰላቱ ወሰላም ንዓብዲ ቀይስ፣ ለከ ኸስለተን ኸስለተን ዩሕብሁም ኣላህ። ክልተ ነገር ኣለዋሲ ረቢ ዝፈትወን ኢሎሞ። ኣልሕልሙ ወልኣናት ኢሎሞ። ናዓም። ህድእ ዝበልካ ኢኻ፣ ህውኽ ህውኽ ኣይኮንካን ምስ በሎ፣ ያ ረሱለላህ ኢልዎም፣ ጅብልዩን ጀበለኒላህ፣ ረቢ ድዩ ከምኡ ገይሩ ኸሊቁኒ፣ ያዕኒ ተፈጥራዊ ድዩስ ኣም እክትሳብ ድገበርኩ ካብ ካሊእ እዩ፣ ካብ ካሊእ ዝተምሃርኩ? ላ፣ በል ረብል ዓለሚን ከምኡ ገይሩ ኸሊቁካ ኢሎሞ። ኣላሁ ኣክበር። ሕጂ እንታይ ይበሃል እዚ? ናዓም። ኩሉ ሰብ ሂባ ዝሃቦ ኣሎ። ይውለድ ዓላ ፊጥራ። ናዓም። ጠይብ ኸልቅ ወገለ መለ ዳሕራይ ንድኾነ ነገር ጠባይ ንኽላመድ፣ ወይ ኣብ ነብሱ ክመጽእ ከምዚ ሕጂ፣ መሬት እንተ ደኣ ድኾነ ዓይነት ክተብቁል ድልውቲ ዝኾነት ከምኡ እዩ ወዲ ሰብ ኣብ መጀመርያ። ላኪን እቲ ከባቢኡን፣ ናዓም። እቲ ዓደም፣ እቲ ናይ ኢማን ጉዳይን ናዓም። ንሱ እዩ ነቲ ሰብ ሚዛን ዝህቦ። ያ ሰላም። ኣይዋ፣ እዚ ደሩሪ። ኣይዋ። ጀነራል ረሱል ሰለላሁ ዐለይሂ ወሰለም ይውለድ ዓላ ፊጥራ ኢሎም። ናዓም። ሳሕ? ናዓም። እማ ዩሃውዳኒሂ፣ ናዓም። ኣበዋሂ ዩሃውዳኒሂ፣ ኣው ይነስራኒሂ፣ ኣው ይመጅሳኒሂ። ሕጂ እንታይ ማለት እዩ? ከስቢ እዩ። ናዓም። ዝኾነ ሲፋት ክገብር ሙስተዒድ እዩ። ኣይዋ። ፈዶር ኣለዎ፣ እስኻ ምስ መን ትቐርብ፣ ምስ መን ትበሃል። ንምንታይ ሓደ ሰብ ሕጂ ጽሒፉ ይክእል፣ ተማሂሩ ይክእል፣ ኣንቢቡ ይክእል፣ መጀመርያ ብምንታይ ደኣ በጺሕዎ እቲ ኩሉ ትምህርቲ? ናዓም። ምስ ጸዓረ ምስ ኣበለን እዩ። ልክዕ ከምኡ ከኣ ኣሎ፣ እቲ ብዙሕ ረቢ ጠባያት ዝፈትዎ፣ ሲፋት ዝፈትዎ፣ ካባና ዝደልዮ ነገራት ኣሎ። ንሱ ድሕር ከምኡ ከዛሊክ ምስ ጥዑማት ጠባያት ኮፍ ክትብል ከለኻ፣ ምስ ለባማት፣ ምስ ምሁራት፣ ምስ ኣህለል ኸይር፣ ናይ ረቢ ሰብ፣ ናይ ኣኼራ ሰብ ኮፍ ክትብል ከለኻ፣ እቲ ኢማን እንዳወሰኸ ምስ ከደ ኸኣ፣ ኦቶማቲክ እንታይ ኢሎም ረሱል? ኣሕሰን ኣኽላቀን፣ ናዓም። እንታይ ኢሎም? ኣክመሉ ልሙእሚኒና ኢማነን ናዓም። ወኣሕሰኑሁም ኣኽላቀን። ኣሕሰኑሁም እቲ ኣኽላቀን። ኢማን እንዳበለ። ሕጂ ብዙሕ ሰብ ኣሎ፣ ኣንታ ቅድምሲ ሸፋቕ ነይረ፣ ሕጂስ ጨካን ኮይነ። ኣይዋ። ቅድምሲ ሰብሪ ነይሩኒ፣ ሕጂ እሞ እንታይ ከም ዝኾንኩ ውል። ሕጂ ይበካ እዩ ረቢ። ኣይዋ። ላኪን በዚ ንዕማ ድሕር ሽኩር ዘይበልካ፣ ሽወያ እቲ ነገር ካብ ነብስኻ እንዳጠፍአ ይኸይድ። ንጠቢዕ። ናዓም፣ ናዓም። ስለዚ እቲ ንዕማ ሂብካ ዘሎ ናዓም። ኣቢልካ፣ ረቢ ሂብካ ዘሎ ሲፋት፣ ናዓም። ረቢ ኣልሓምዱሊላህ ኢልካ ካልእ ክተምጽእ ክትጽዕር ኣለካ። እዚ እዩ እቲ ናይ ዲን። ላኣኑ ሰሓባ ሕጂ ኣያም ጃሂልያ ከመይ ነይሮም? ናዓም። ሳሕ? ኢማን ምስ መጾም፣ ረቢ ምስ ፈሩ፣ ረቢ ምስ ፈለጡ ከመይ ተቐይሮም? ኽያሩኩም ፊል ጃሂልያ፣ ኽያሩኩም ፊል ኢስላም ኢዛ ፈቅሁ። ናዓም። ናዓም። ፍዕለን እዚ ዓቢ ጉዳይ እዩ እዚ ንዛረበሉ ዘለና። ኩላ ግዜ ወዲ ሰብ ኣብዚ ዱንያ እዚ፣ ህድኣት፣ እንደገና ድማ ማእከላይ፣ ያዕኒ ጫፍ ጠረፍ ክኸውን የብሉን። ኣብታ ጫፍ ደሎን ኣብታ ጫፍ ደለውን ክልቲኦም ኣብ ጥፍኣት እዮም ደለዉ። ኩላ ግዜ ኣብ ማእከል ህድእ ዝበልካ፣ ርግእ ዝበልካ ክትከውን። እዚ ኣብ ናይ ኣካይዳኻ፣ ኣብ ናይ ኣኽላቕካ ማለት እዩ። ኣብታ ዒባዳ ከማን ሕጂ ኣብ ዒባዳ እኮ ሰባት ይጠፍኡ እኮ እዮም። ገሊኦም እንታይ ይኾኑ? ካብቲ ሸርዒ ድመጸ ካብኡ ንላዕሊ ሒዞም ተሸዱድ ገይሩ ይጠፍእ ማለት እዩ። እቲ ሓደ ድማ ሙተሳሂል ኮይኑ ድማ መሊሱ ድማ ነቲ ናይ ረቢ ትእዛዛት ይገድፍ ኣሎ። ሕጂ ሓታ እቲ ዒባዳ ከማን ረቡና ዓዘ ወጀል እንታይ ገይርዎ? ሚዛን ገይሩሉ እዩ ማለት እዩ። ኢፍራጥ ወላ ተፍሪጥ። ኣይዋ፣ ናዓም። ናዓም። ወሊዛሊከ ነቢ ዓለይሂ ሰላቱ ወሰላም ኩላ ግዜ መንበር የውመል ጅምዓ ክኸውን ከሎ፣ ኢያኩም ወሙሕደሳት ልኡሙር፣ ሕድርኹም፣ ሕድርኹም ሓድሽ ነገር ኣይተምጽኡ። ኢያኩም ወልቁሉው ከማን። ኢያኩም ወልቁሉው ድማ፣ ናዓም። ሕድርኹም፣ ሕድርኹም ቁሉው። ሕጂ እታ ሸሪዓ እታ መጺኣትና ደላሲ ካብ ዓቐኑ ኣሎ፣ ናይ ሸሪዓ መለክዕታት ኣሎ። ናዓም። ካብኡ ክትወጽእ የብልካን ማለት እዩ። ናዓም፣ ሕጂ ወላ እዚ ናይ ኢማን ዶ ርኤ። ናዓም። ሕጂ መሰለንሲ ናይ ሰይድና ዒሳ ክኸላልቃ ምምጻእ። ናዓም። ሕጂ ኣብ ሰለስተ ተመቒሎም። ናዓም። ስትና መርየም፣ ያሁድ እንታይ ኢሎም? ሸርሙጣ ወሊዳቶ ኢሎም። መስኣላ ሱብሓነላህ። ኣልዓፊያ። ሹፍ። ናዓም። ሳሕ ወላ መሳሕ? ናዓም። እቶም ነሳራ ኸኣ እንታይ ኢሎም? ስለ ኣቦ ዘይብሉ ወዲ ረቢ ይብሉ ነይሮም፣ ዳሕራይ ከማን በል ባዕሉ ረቢ ኢላህ ኢሎም እዩ። ማለት እዩ። ኢላህ ኢሎም። ኢብኑላህ ኢሎም። ኢብኑላህ ኢሎም። ኣብ እስልምና ኣብ ድማ እስልምና ላኪን ሹፍ፣ ዓብዱ ሚን ኣወለን ዒባዲላህ። እታ ስትና መርየም ካብተን ዝነጽሀት ኣይዋ፣ ጽፍፍቲ። ጽፍፍቲ ምዃና ናዓም። መስኪሩላ ቁርኣን። ኣላሁ ኣክበር። ሓደ እዚ። ናዓም። ካልኣይ ከ ረብና ቃድር ዓብዱላህ ምዃኑ፣ ናዓም። ረቢ ግዛእ በል ብልዓክስ ካብቶም ኣንብያ ነቢያት ኮይኑሲ፣ ናዓም። ካብ ጸልማት ናብ ብርሃን ዘውጽእ ካብቶም ካልኦት ኣንብያ ከምኡ እዩ ስርሖም ኩሎም። ከምኦም እዩ ካብቶም ዝዓበዩ ኣንብያ ከማን ኢና ንብሎም ንሕና። ላኪን ረበና ቁድራ ኣለዎ፣ ብድሌቱ ዘብል እዩ። ያኒ ኣቦን ኣደን ዘይብሉ እዩ ተደልዩ ይኸልቕ ሰይድና ኣደም። ኣቦ የብሉ፣ ኣደ የብሉ። ኣደ ካብ መሰንገለ ኸሊቕዋ ንስትና ሃዋ። ሃዋ። ኣቦ ኣለዋ፣ ኣደ የብላን። ዳሕራይ ኣቦ ዘይብሉ ኣደ ዘለዎ ከዓ ዒሳ ኸሊቑ። እዚ ኖርማል እዩ። ወላ ሓንቲ ንፈጣሪ ኩን ተይሉሲ ዝፅጉሞ የለን፣ ድሌቱ ዝገብር እዩ። فإذا أراد شيئا يقول له كن فيكون። ሕጂ እዚ ሕጂ እንታይ እዩ ሕጂ እቲ እስልምና ወሰጥ እዩ ዘሎ። እቲኣ ቀድሐን ንስትና ዓይ እናእስዋ እዮም ደሎ። እናእስዋ እዮም ደሎ። በል ብልዓክስ ወላ ንሰይድና ዒሳ ነቢ ከሎ ብዚና ተወለደ ኢሎሞ። ሱብሓነላህ። ሹፍ እዚ ሕጂ እንታይ እዩ? ቀድሐን ይበሃል። እዚ ምውራድ እዩ። እዚ ሕማቕ እዩ። ሸርሚጣ ወዲ ዚና ኢሎም ኣቢሎም ኣኽፊኦሞ። እቲኦም ከዓ እንታይ ኢሎም? ካብ ምሒር ላዕሊ ገይሮሞ ከዓ እዚ ደኣ ካብ ደም ኣቦ ዘይብሉ ወዲ ረቢ እዩ፣ ኢብንላህ ኢሎም፣ ኢላህ ኢሎም። ላዕሊ ጠፊኦም ማለት እዩ። ላኪን ተወሰጥ እንታይ እዩ? ሰብ እዩ። ዓብዱላሂ ወረሱሉሁ። عبد لا يعبد ورسول لا يكذب። لا يكذب። ክብረት ኣለዎ፣ ቦታ ኣለዎ፣ ነኽብሮ ኢና። እቲ ዘረብኡ ማሻኣላህ ኩሉ ነገር ንረቢ ካብ ጸልማት ንተውሒድ ዳዕዋ ክገብር ዝመጸ ካብቶም ዝዓበዩ ኣንብያ ኡሉል ዓዝሚ ብልዓክስ ካብቶም ዝበለጹ ኣንብያ ምዃኑ እዚታት ኩሉ ንሕና ሹፍ ሕጂ እቲ ቦታ ናቱ በቲ ረቢ ዝሃቦ። ንሕና ኣይኮናን ተፋለስና፣ ባዕልና ኣይኮናን ኣምጺናዮ። ላኪን ዋሕይ ወሪዱ እቲ ቦትኡ እዩ ኢልና። ካብኡ ክነውርዶ ይንኽእል፣ ካብኡ ክነደይቦ ይንኽእል። ኣብ ኩሉ እኮ እዩ፣ ወላ ብረሱል ሰለላሁ ዐለይሂ ወሰለም ናባና ዝተፈተወ ሰብ መን እዩ? ኣነቢ ዓለይሂ ሰላቱ ወሰላም። ኣነቢ ዓለይሂ ሰላቱ ወሰላም ንፈትዎም ኢና፣ ነኽብሮም ኢና፣ ላኪን ሃል ደረጃ ናይ ረቢ ነብጽሖም ኣይነብጽሖምን ኢና። ህዋ ኣነቢ ዓለይሂ ሰላቱ ወሰላም ነቢ እዮም፣ ረሱል እዮም፣ ሳድቅ ሙሰድቅ እዮም። ላኪን ዓብድ እዮም። ረሱሉ ዓብድሁ ወረሱሉ እዮም። ኢዘን እንታይ ኢና ንብል ማለት እዩ? ረሱሉን لا يكذب። لا يكذب وعبد لا يعبد ድማ ባህርያ እዩ። لا يكذب بل يتبع። يتبع። أيوة، قل إن كنتم تحبون الله فاتبعوني يحببكم الله። يا سلام، يا سلام። ኢዘን እቲ ኢትባዕ እቲ ቀንዲ እዩ ድኸውን ደሎ ማለት እዩ። ማሻኣላህ ተባረከላህ። ወሊዛሊክ እዛ ሒዝናያ ዘለና ኣርእስቲ الجمع بين الخوف والرجاء፣ ያኒ ሰብ ክጓዓዝ ከሎ ኣብ መንገዲ ረቢ ጥራሕ ከምዚ ቀድም ኣቢልካ ዝገለጽካዮ ፍርሒ፣ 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 ጀሃነም ኣሎ፣ ናር ኣሎ ጥራሕ ዘይኮነ፣ እወ፣ እዚ ክትፈርሕ ኣለካ። ምስኡ ድማኒ ጀና ኣሎ፣ ራሕማ ናይ ረቢ ሰፊሕ እዩ። وسعت رحمته وسعت كل شيء። ኩሉ ሸይ፣ ንኩሉ ነገር ዘዕብልል ብራሕማ ናይ ረቢ እኮ ኢና ንኸይድ ዘለና። ብራሕማ ናይ ረቢ እታ ትጓዳእ እንስሳ እግራ ሓፍ ኣቢላ ተጥቡ ንውላዳ። እዚ እንታይ እዩ? ካብቲ ራሕማ ናይ ረቢ ኣብ መሬት፣ ወሊዛሊከ ነቢ ዓለይሂ ሰላቱ ወሰላም እንታይ ኢሎም? እዚ ኩሉ ዝረሓሓም ደሎ በኒ ኣደም ስኒ ካብተን ናይ ረቢ ራሕማ ሓንቲ እያ ዘላ ኣብዚ መሬት እዚ። ኣማ 99 ንኣኼራ ኣጽኒሑልና ኣሎ ማለት እዩ። ሕጂ ነዚ ኢኻ ድማ እንትርኢ። ንዓም ወዲ ሰብ ኢኻ፣ እንዳኸድካ ከለኻ ትዕንቀፍ ኢኻ፣ ክትጋገ ኢኻ፣ ሙምኪን ኣብ ሕማቕ ትወድቕ ተብል፣ ተወዲኡ ማለት ኣይኮነን። ተስፋ ኣይትቑረጥ፣ ክትምለስ ትኽእል ኢኻ ማለት እዩ። سددوا وقاربوا። يا سلام። والله إنه لن ينجو أحدكم بعمله ኢሎም። ولا أنت يا رسول الله، ولا أنت، ولا أنا إلا أن يتغمدني الله برحمته። ሕጂ سددوا وقاربوا ማለት እንታይ እዩ? ዓቕምኻ ትገብር ማለት እዩ። እታ ማእከል ደላ ዚሮ ክተብጽሕ ፈትን። ላኪን ቁሩብ ተስሒትካያ፣ ላኪን ትጽዕር ኢኻ ዘለኻ። ኣብቲ ጎኑ ኢኻ ኣብቲ ጎኑ ኢኻ ዘለኻ። ጽቡቕ ኢኻ ዘለኻ። ያኒ سددوا وقاربوا። ዓቕምኻ ግበር፣ ፈትን። ናብታ ናይ ጀና መንገዲ ኣብኣ ጥራሕ፣ ካብኣ ኣይትርሓቕ፣ ኣይትርሓቕ፣ ኣብ መገዲ ጽናሕ። ላኪን በቲ ስራሕካ ኣይኮንካ ትኣቱ ጀና። ሓደ ሰብ ስርሑ ዝኣቱ የለን ኢላ ብራሕማ ናይ ረቢ ኢና ንኣቱ። ወላ ተቕሲርና እምበር ንረቢሲ ናይ ዓይኒ ጥራይ ሽኩር ጌርና እዚ ኩሉ ዕድሜና ኣይንውድኦን። ክንደይ ንዕማ ሂቡና ዘሎ ምክን ተጸብጺብናዮ ድሕር ተመዚኑ ወላ ሓንቲ ይገበርናን። እሱ ይኮነን። ላኪን ላቡዳ ሽወያ ብራሕማ ናይ ረቢ ምዃንና ንኣቱ ጀና ክንፈልጥ ኣለና። ራሕማ ናይ ረቢ ዋስዕ ምዃኑ ክንፈልጥ ኣለና። ምኽንያቱ ከምቲ ረሱል ሰለላሁ ዐለይሂ ወሰለም ኣለና እዚ ግዜ ከምቲ ረሱል ሰለላሁ ዐለይሂ ወሰለም ዝበልዎ፣ إن الجنة أقرب لأحدكم من شراك نعله والنار مثل ذلك። ሱብሓነላህ። أي نعم። ኣይዋ። ጀና ቀረባኣ ጀሃነም እውን ቀረባኣ። እቲ ኣዕማል ንጀና ዘእትወካ ኣሕያነን ንእሽተይ ነገር ንጀና ክተእትወካ ትኽእል እያ። ኣሕያነን እውን ንእሽተይ ነገር እውን ንጀሃነም ክተእትወካ ትኽእል። እንድሕር ከምዚ ኮይኑ ኣብ ማእከል ክትከውን ኣለካ። በይነ ልኸውፍ ወረጃእ ክትጓዓዝ ኣለካ ማለት እዩ። ጠብዓን ብኢዝኒላሂ ተዓላ ሸኽ ኣቡ ያሕያ፣ እዛ ልጀምዕ በይነ ልኸውፍ ወረጃእ ትብል ዓባይ ኣርእስቲ ስለ ዝኾነት ኣብ መቕድም ኢና ሕጂ ሎም መዓልቲ ተዛሪብና ዘለና። ኢንሻኣላህ ኣብ ድመጽእ ብስፍሕ ዝበለ እንታይ እዩ እቲ ኸውፍ፣ እንታይ እዩ እቲ ረጃእ፣ ኣያት ናይ ቁርኣን፣ ኣሓዲስ ናይ ረሱል ዓለይሂ ሰላቱ ወሰላም እንዳዘከርና ብኢዝኒላህ ክንቅጽል ኢና። ባረከላሁ ፊክ። ክቡራት ተኸታተልቲ መደብና፣ ኣርእስትና ዓቢ ኣርእስቲ እዩ ዘሎ፣ ኣገዳሲ ኣስተምህሮ ስለ ዝኾነ፣ ኢንሻኣላህ ነዚ ናይ ሎሚ ድጀመርናዮ እውን ኣብ ድመጽእ ብዝያዳ ብስፍሕ ዝበለ ክንገልጾ ኢና። ክሳብ ሽዑ ነስተውዲዕኩሙላህ። ወሰላሙ ዓለይኩም ወረሕመቱላሂ ወበረካቱ።